سلامن تعنان نعخاتكم يخون كما يكونيكم بخبركم تخاتاتلتنا تنكي زقات امنا ناي تكنيك زقامات ازي فيديو زي اب ساعة خلو قربو بزي مخالنا يقراتالنا حدثنا اجيقن كم قصرانا ترخيمنا لنا بمجمريا كن توم نذا چانل حدش تزقونكم بيتا سب چانل لانا خدكونو سبسكرايب كبارو نزنا قربو مدوات تفتيخمون كالوت ككافلون شير بمقبار عباس حلوم نوتهم درو بيتا سب نايز چانل زقونكم دما مسكاننا نقلز نلومي حزنا لكم مزينا زلنا زعبا كوبرنيكسيو تناي مكتال ኮፐርኒከስ ምድሪ ኣቦ ተቐይራ ኣብ ህይወትኪ ክንደይ እዋናት ናብ ሰማያት ኣንቃዕሪርኪ ንወርሒ ደመና ከዋኽብቲ ቀስተ ደመናን ኣስተማቒርኪን ብምስጢረ ሰማያት ተገሪምክን ትኾኒ ኣብ በይንኺ ኣይኮነን ود سب كاب ዝፍጠር ኣትሒዙ ንዘመናት ናብ ላዕሊ እናንቃዕረረ ምስጢረ ሰማያት ህይወት ኣማልኽትን ኣድማስን ክፈልጥ ሓሪሩ ድሕርቲ ንሶቕራጠስ ኣመልኪትና ዝገበርናዮ ወግዒ ንሎሚ ምስ ሓደ ምስጢረ ሰማያት ዝፈትሐ ቦታና ኣብ ኣድማስ ዘፍለጠን ወዲ ሰብ ንጉስ ምድሪ ጥራይ ዘይኮነ ዳሳሲ ሰማያት እውን ክኸውን በር ዝረሓወ ሰብ ከነውግዓሉ ኢና ወግዒ ብኒኮላስ ኮፐርኒከስ ብኮስሞሎጂ ክንጅምር ኮስሞሎጂ ንቆስሞስ ወይ ኮዝሞስ ከመይ ንሪኦ ማለት እዩ እዚ ማለት ኪኖ ዓለም እንታይ ያሎን ዓለማዊ ያላን ንምፍላጥ ዝግበር ዓውደ ፍልጠት እዩ እቲ ጥንታዊ እምነት ብዛዕባ ኮስሞስ ንምድሪ ማእከል ኩሉ ኣድማስ ገይሩ ዝወስድ ጂኦሴንትሪዝም ዝበሃል ነበረ እዚ ማለት ምድሪ ኣብ ማእከል ኣድማስ ዝቆመት ሕመረት ክትከውን ከላ ኩሎም ካልኦት ባእታታት ኣድማስ ድማ ኣብ ዙርያ ይዞሩ ይብል ነዚ ሓሳብ ቅርፂ ዘትሓዘ እቲ ኣብ ካልኣይ ክፍለ ዘመን ድሕሪ ልደተ ክርስቶስ ዝነበረ ግሪክ ግብፃዊ ቶሎሚ እዩ ናይ ቶሎሚ ስነ ሓሳብ በታ ኣብ ራብዓይ ክፍለ ዘመን ቅድሚ ልደተ ክርስቶስ ዝነበረ ኣሪስቶተል ክጽልሎ እንከሎ ብቤተ ክርስቲያን ተደጊፉን ተራዒሙን ንኣስታት 1400 ዓመታት ከም ሓቂ ተወሲዱ ጸንሐ እዚ ግን ክሳብተን ትኩራት ዕንቲ ናይቲ ፖላንዳዊ ፈላሲ ኒኮላስ ኮፐርኒከስ ናብ ሰማያት ኣንቃዕሪረን ካልእ ዝተፈልየ መደምደምታ ዝወስዳ እዩ ትዕዘብትታ ዝፈላሲ ነቲ ን16-17 ክፍለ ዘመን ዝቐጸለ ምጅማር ስነ ፍልጠታዊ ሰውራ ኣበሰረ ኮፐርኒከስ ግን من نبره The Revolutionibus Orbiunculation ወይ The Revolution of Heavenly Spheres እታን መልካ ዓለም ዝለወጠት ጅማረ ሰውራ ስነ ፍልጠት ዘበሰረትን መጽሓፉ ኣብ 1530 ዓመተ ምህረት ክትሕተም ከላ ኮፐርኒከስ ኣብ ዓራት ተደኒሱ ምስ ሞት ቃለስ ነበረ እዛ መጽሓፍ ነቲ ሓባራዊ ርድኢት ሃይማኖታዊ ሓቅታትን ክሳብቲ ግዜት ዝነበረ ሳይንሳዊ መግለጺታትን ብሓባር ክትብድህ ዝኽኣለት ኮይና بمنجد ذا مصحف كوبرنيكس بعين جلياتهم عبيد سنة التجنياتات نايت زمن كم عشاء بوتهم هنتيات من اسياد دما كمر اياكو سدن كله بعين تزعبيلون زجل قلون بتخرسيان دما كم كحدة أسرة كوبرنيكس ابزا مصحف تسفرهم حسابات وزيد ناي 30 عامة مرمر زحاقو في مسلتاتن نايزنا أسرة أمارتاتن نسو نجزا رؤسو سب كي سعوكو فريهو نعمتات كي حتمو أبينا عكيبومي تنا حساب هيلو سنتريزم ኮፐርኒከስ ጀሚሮ ወልና መደምደምታ ክነባይ ካልን ቅድሚኡ ኣብ ጥንታዊት ግሪክ ኣሪስቶተል ነታ ሓሳብ ኣልዒልዎ ነይሩ ግን መዋዝኢ ኮይኑ እንዳተረፈ ፍርህ ኮፐርኒከስን እዚ ነይሩ መስሓቅ ሽራፋት ከይከውን እዚ ግን ንኻሕትሞ ዳእተማቲ እምበር ከም እምነሲ ህይወቱ ሙሉእ ከረጋግጾ ጻዕረ ስነ ሓሳብ ነይሩ መሬት ኣብ ሕምብርታ ኣድማስ ቀጢላ ዝቆመት ኣይኮነትን እንታይ ደኣ ኣብ ገዛእ ርእሳን ኣብ ዙርያ ፀሓይን እናዘረትያ ትነብር እስከ ነዚ ድሕሪ ኮፐርኒከስ 500 ዓመታት ጸኒሕና ኣዋህሊድናዮ ዘለና ፍልጠት ንጎና ኣወንዚፍና እዛ ሕቶ ንመልሳ መሬት ኣብ ገዛእ ርእሳ ትገብሮ ዕንክሊል ወይ ሕምባበ 1669 ኪሎሜትር ኣብ ሰዓት ክበጽሕ እንከሎ ኣብ ዙርያ ፀሓይ ድማ 107278 ኪሎሜትር ኣብ ሰዓት እናተሓንበበት ትዘራ ኣብ ብኸምዚ ፍጥነት ትሕንበብ ምድሪ ምህላውና ክንደይ ከባና ክንኣምኖ ንኽእል ንልዕሊ 2000 ዓመታት ደቂ ሰብ
ምድሪ ሕምብርቲ ናይዛ ኣድማስ ምዃና ፀሓይን ፕላኔታትን ድማ ኣብ ዙርያ ዑደተን ከም ዘካይዳ እዮም ዝኣምኑ። እዚ እምነት ዋላ እውን ቤተ ክርስቲያን ተቐባልነት ዝረኸበ ክምጎት ይኹና ምልክት ሕቶ ክወድቕ ዘይክእል ሓቂ ኮይኑ ዝጸንሐ። ካብዚ ስነ ሓሳብ ምውፃእ ዕሽነት ጥራይ ዘይኮነ ዓይጣት ወይ ክሕደት እውን እዩ ነይሩ። ኮፐርኒከስ ከይሰሓቕ ምፍርሑ ብዘይ ምኽንያት ኣይነበረን። ምኽንያቱ መሬት ትዘውር እያ እንተዳ ኢሉ ሓሲቡ ንምንታይ ፍጡራት ዘይወድቁ ወይ ናብ ኣየር ዘይብተኑ፣ ንምንታይ ንላዕሊ ዝደርበ ኣቕሓ ተኺሉ ናብ መሬት ዝምለስ ኣብ ህዋ ከንሳፈፍሉ እዩ ተገበል። እዚ ንኮፐርኒከስ ይኹን ድሕሪኡ ሰዓቡ ተኸታተልቱ ከረጋግፅዎ ብዘይምኽኣሎም ስነ ሓሳብ ሄሎሰንተሪዝም ንዝቐጸለ ነዊሕ ዘመናት ከይተራዕመ ጸንሐ። ዓለም እናዘረት ንምንታይ ንሕና ዘይተበተና ዝብል ሕቶ 140 ዓመታት ድሒሩ ኒውተን ክሳብ ዝምልሶ ምስጢር ኮይኑ ጸንሐ። ኣብቲ ተራዓይሙ ዝነበረ ስነ ሓሳብ ጂኦሰንተሪዝም ቶሎሚ ኣብታ ደው ኢላ ዘላ ዝበላ መንበሪቱ ዝኾነት መሬት ኮይኑ ምንቅስቓስ ፕላኔታት ንኽገልጽ ዝተሓላለኸ ስነ ሓሳብን ዲያግራማትን ወይ ስእላዊ መግለጺ ክጥቀም ነበሮ። እዚ ድማ ኤፒሳይክልስ ኢሉ ዝሰመዮም ዓንኬላት ኦርቢት ብምስኣል ምድሪ ደው ኢላ ከም ዘላ ከረጋግጽ ፈተነ። ኮፐርኒከስ ግን በዚ ስነ ሓሳብ ኣገባባትን መግለጺታትን ቶሎሚ ኣይዓገበን ጥራይ ዘይኮነ ክቕየር ከም ዘለዎን ተረድአ። ከም ርእይቶ ኮፐርኒከስ ኣድማስ ቅልል ብዝበለ ንጹርን ውህዱን ጉዕዞ እምበር ብኸምቲ ቶሎሚ ዝበሎ ዝተሓላለኸ መስርሕ ዝኸይድ ኣይኮነን። እቲ ካብ ቶሎሚ ውፅእ ኢሉ ዝነበረ ተጻራሪ ስነ ሓሳብ ናይ ኣርስቶተል እውን እንተኾነ ወላ እኳ ምድሪ ከም እንትንቀሳቐስ እንተኣመነን ካብ ቶሎሚ ብዝሓሸ ንምቅያር ኩነታት ኣየርን ካልእን መግለፂ እንተሃበን ሓደ መሰረታዊ ሕፅረት ግን ነይርዎ። ኣርስቶተል ንባዕሉ ልክዕ ከም ቶሎሚ ምድሪ ሕመረት ኩሉ ኣድማስ ያይሉ ይኣምን ብምባሩ እዩ። ፍልልይ ቶሎምን ኣርስቶተልን ምድሪ ትዘውርያ ያዕ ደው ዝበለት እባ ዝብል እምበር ቦታ ምድሪ ኣብ ሕመረት ኣድማስ ምዃኑስ ክልቲኦም ተሰማሚዖምሉ ነበሩ። በዚ ድማ እዩ ኮፐርኒክስ ኣንጻር ሙሉእ እቲ ኣብቲ ዘመን ዝነበረ ስነ ሓሳብ ቆስሞስ ኣስትሮሎጂን ፊዚክስን ዝኾነ። ምኽንያቱ ኮፐርኒከስ ምድሪ ሕመረት ኣድማስ ኣይኮነትን ብምባሉ ንናይ ዘመናት ምርምርን ሓቅታትን ናብ ካልእ ሕቶ ዘጋልጽ ነበረ። ኮፐርኒከስ ብስነ ቁፅራዊ ቁማረታትን ዲያግራምን ካብ ቶሎሚ ብዘቐለለ ንኣድማስን ምንቅስቓስ ከዋኽብትን እኳ ክገልጾ ይኽእል እምበር ከምኡ ብምግባሩ ንክላሲካል ፊዚክስ ኣብ ሓደጋ ስለ ዘእትዎ ብብዙሓት ተመራመርቲ ክእመን ኣይከኣለን። ኮፐርኒከስ ካብቶም ክረድእዎን ክርድኦምን ዝኽእል ስነ ፍልጠተኛታት መዛንኡ ጥራይ ኣይኮነን ተቃውሞ ገጢሞ ክሳብ ሽዑ ብስቕታ ክትዕዘብ ዝጸንሐት ዝለዓለት ስልጣንን ዝሓየለት ተቋምን ናይ ማእከላይ ዘመን እውን ንኮፐርኒከስ ተተሓሓዘቶ ካቶሊካዊት ቤተ ክርስቲያን። መጽሓፍ ቅዱስ ኣብ ብሉይ ኪዳን መጽሓፍ ኢያሱ ከምዚ ይብል: ሽዑበታ እግዚአብሔር ንኣሞራውያን ኣብ ቅድሚ እስራኤል ይሕልፉ ዝሃበላ መዓልቲ ኢያሱ ንእግዚአብሔር ተዛረቦ። ኣብ ቅድሚ ደቂ እስራኤል ድማ በሎ: ኣቲ ፀሓይ ኣብ ጊብዖን ደው ኢልቂ ጽንሒ፣ ኣቲ ወርሒ እውን ኣብ ለሳ ኣየሎን። ሽዑቲ ህዝብን ጸላእቱ ሕነ ክሳብ ዝፈዲ ፀሓይ ቆመት፣ ወርሒ እውን ደው በለት። ኢያሱ 10:12 ነዚ ብመጽሓፍ ቅዱስን ቤተ ክርስቲያንን ዝተራዕመ ሓቂ ክትመራመር ምፍታን ክሕደት እዩ ነይሩ። ክሲ ክሕደት ኣብ ማእከላይ ዘመን ድማ ንሞት ዘቐጽዕ ከቢድ መዘዝ ነበሮ። ኮፐርኒከስ ኣንጻር ዝስጋቱን ክገጥም ነበሮ። ካልእ ዝዓበየ ግድል ኮፐርኒከስ ኣገልጋሊ ቤተ ክርስቲያን ክንሱ ከመይ ገይሩ ኣንጻር እምነቱ ክጽሕፍ ዝኽእል። ርግጽ ንኮፐርኒከስ ብሓደ ግዜ ፈላስን ተመራማሪ ስነ ቁጽርን ምዃን ቀሊል ዝነበረ ይመስልን። ካብቶም ክልተ እምነታቱ ሃይማኖታዊ ወይ አካዳሚያዊ ሓደኦም ከቐድም ዝሓተሉ ኩነት ነበረ። እዝን ካልእን ምኽንያት ተዳማሚሩ ድማ እዩ ንዝራሓቱ ኣብ ጊዜኦም ኩሕቶሞም ሰማተአ። ኣብ 1540 ኮፐርኒከስ ድሮ ናብ እርጋን ተጸጊዑ ነበረ። ን30 ዓመታት ዘካየዶም ምርምራት ግን ኣብ ውልቁ ዓቂቡ ብርሃን ፀሓይ ክርእዩ ይፈቐደን። ኣብዛ ዓለም ግን ንዕድል ኮፐርኒከስን ምርምራቱን ዝቕይር ሓደ ዕድል ተኸስተ። መጽኣት ናይቲ መንእሰይ ጀርመናዊ ክኢላ ስነ ቁፅሪ ጊዮርግ ሮቲከስ ነቲ ኮፐርኒከስ ምስ የዕሩኽቱ ሆኖ ክዘራረብ ብኢዱ ጽሒፉ ብምስጢር ዘከፋፈሎ ቀዳሕ ፓምፍሌታት ወይ በራረ ወረቐት ኣብ ገለ ረኺቡ ድሕሪ ምንባቡ ንኮፐርኒከስ ክርኢ ከም ዝመጸ ይእመን። ሮቲከስ ናብ ኮፐርኒከስ ዝመጸሉ ዕላማ ኮፐርኒከስ ምርምራቱ ንኽሕትም ንኽደፋፎ እዩ ነይሩ። ድሕሪ ንሰለስተ ዕቁዳት በይኑ ምጽናሕ ኮፐርኒከስ ናይ ፈለማ ተመሃራይን ተኸታለን ረኸበ። እዚ ንኮፐርኒከስ ተስፋን ስብዓትን ክሰንቕ ስለ ዝኽኣሎ ድማ እዩ ድሕሪ ገለ ግዜ ንመንእሰይ ሮቲከስ ጽሑፋቱን ናይ ሕትመት ፈቓድን ኣስኒቑ ዘፋንዎ።
ሕትመታ መጽሓፍ ሙድኡ ኮፐርኒከስ ነተናይ መጀመርያ ቅዳሓት መጽሓፍ ርዩ ኣብ 24 ግንቦት 1543 ካብዛ ዓለም ብሞት ተፈልየ። ኣብ 1616 ዓመተ ምህረት ቤተ ክርስቲያን ሰባት ንመጽሓፍ ኮፐርኒከስ ልዕሊ መጽሓፍ ቅዱስ ከይኣምኑ ብምሕፃን ነታ መጽሓፍ ኣብ ዝርዝርተን ውጉዛት መጽሓፍቲ የእተዋ። ሓቅታ እዛ መጽሓፍ ንኽረጋገጽ ድሕሪ ኮፐርኒከስ ዝመጽእ ጋሊልዮ ዋጋ ክኸፍል ነበሮ። ነቲ ካብ ኮፐርኒከስን ጋሊልዮን ከይተመለሰ ዝተረፈ ዓለም ትሕንበብ እንተላ ንምንታይ ናብ ኣድማስ ይንብተን ዝብል ሕቶ 140 ዓመታት ድሒሩ ኒውተን ክሳብ ዝምልሶ ድማ መጽሓፍ ኮፐርኒከስ ዝግባእ ተቐባልነት ከይረኸበት ጸንሐት። ኮፐርኒከስ ወዲ ሰብ ንዘመናት ኣኪብዮም ዝበሎም ናይ ስነ ፀፈርን ፊዚክስን ፍልጠታት ብንጽር ስነ ሓሳብ ዘዕነወ ግቡእ ቦታ ምድሪ ኣብ ኣድማስ ዘፍለጠ ነበረ። እዚ ሎሚ ኣብ ወርሒ ኮይኑ ንዓለም ክዕዘባ ቀብሪ ናይ ሓደ ተመራማሪ ኣብ ኣድማስ ክእውጅ ዝኽኣለ ወዲ ሰብ ንኽፍጠር እኒ ኮፐርኒከስ ዋጋ ከፍሉ ነበሮም። ኮፐርኒከስ ነቲ ማሚቑ ዝዓበየሉ ሕብረተሰብ ክቕይር ሰውራ የድሊ ነበረ። ነቲ ዘዕበዮ እምነትን ዘገልግላ ቤተ ክርስቲያንን ክብድህ ሰውራ የድሊ ነበረ። ነቲ ዝቐሰሞ ትምህርቲ ከፈርስ ሰውራ ግድን ነበረ። ኮፐርኒከስ ድማ ነቲ ሰውራ ጀምረ። ሰውራ ስነ ፍልጠት። ክቡራት ተኸታተልትና እዚ ጽሑፍ ቁንጫል ታሪክ ኮፐርኒከስን ኣበርክቱኡ ናርእዩ ኪኖ እምነትን ጽኑሕ ኣምራትን ክትመራመሩን ጀመርቲ ኤርትራዊ ሰውራ ስነ ፍልጠት ክትኮኑን ከተባዓኩም ንተስፋ ዝቕጽል ግዜ ምስ ጋሊልዮ ክሳብ ንራኸብ ሰላም ቅነ። ደጊምና ኣባላት ናይዛ ቻነል ምዘይ ትኾኑ ኣባላት ክትኮኑ ንዕድም ሰሰናዩ